ምናልባት ምስ ጊዜ ክንጎይ ምእንቲ ኣብ መፃኢ ሕጂ ምስ ዝምዕብል ዘሎ ኩነታት እንታይ እዩ ክፍጠር ኢልካ ትሓስብ? በቲ ሓደ ወገን ሰላም ይፍጠር ኣሎ፣ ኩሉ ሰብ ዝቕበሎ ነገር እዩ። በቲ ካልእ ወገን ድማ ስክፍታታት ኣሎ፣ ልኡላውነት ኤርትራ ብዋጋ ዕዳጋ ኣቱ ዝኸውን ኢሉ እኹል ሓበሬታ ይረክብ ስለ ዘየለ በቲ መንግስቲ ማለት እዩ። ኮይና ተሪፋ ብመንግስቲ ኢትዮጵያ ዝመፀ ሓበሬታታት እዩ ሰብ ዝሰምዕ ዘሎ ክሳብ ሕጂ ብመንግስቲ ኤርትራ ብዙሕ ይዝረብን። እንታይ እዩ ስጋኣትካ ከም ካልኦት ስጋኣት ተልካ ማለት እዩ? ኣነ እኳ ፐርሰን ሰላም መፅኡ ኣይብልን እየ፣ ሰላም ኣይመፀን ኣብ ኢትዮጵያ ንብል። ንኣብነት ለውጢ ምሽ ተፈጢሩ ኣሕመድ መፅኡ መጀመርያ ምስ ህዝቡ ተዓሪቑ ማለት እዩ ቅረታ ኢሉ ክልተ ንኩሎም እሱራት ናይ ፖለቲካ ብሙሉኦም ዝፍትሑ ገይሩ፣ ሰለስተ ኣብ ኩሎም ህዝብታት ወዝምተብሎም ክልታት ከይዱ ኣዛሪብዎም፣ ኣርባዕተ ንኩሎም ተቃወምቲ ዝበሃሉ ኣብ ትገ ከፍሉሎም ወልካም ኢልዎም፣ ብድሕሪኡ ሓምሻይ ኣምስ ጎራበቲ ሃገራት ብትዕራቅ ጀሚሩ። ስለዚ ንሕና እንድ ሰላም ክንገብር ኮይና ቅድም ሰላም ናትና እዩ ዘድልየና። ናይ ኤርትራ ሰላም ክገብር ኣለዎ እስያ ኤርትራ ይፋሕፋሕ እዩ ዘሎ ቅድሚ ኩሉ። ንሕና ሰላም ምስ ገበርና ምስ ጎራበትና ሽዑኮነ ጌርና ሰላም ንገብር ካልኣይ መስርሕ ይኸውን ብሓደ ሓድነት ብናይ ሓደ ረብሓ ብሓደ ጠማምታ። ስለዘይ ኮይኑ ሕጂ እስያስ ዝደልዮ ምንቅስቃስ ጥራሕ እዩ ዝኸይድ ዘሎ። ስለዚ ሰላም ኣይንብልና እስያስ ንኣጀንዱ ሰራሓሉ ሕጂ ውን እንትኾነ። ስለዚ ኣነ ናይ ብሓቂ ክብዞ ዝደሊ በዚ ኣጋጣሚ እዚኣ ንኩሎም ኤርትራውያን ፕሊስ ሰላም መፁ ኢድና ኣይንጨብጭብ። ቅድሚ ሕጂ ዝገበርና ይኣኽለና ሕጂ ኢናፍ ተበልና ሓይሽ። ምክንያቱ እስያስ ንኤርትራ ኣይኮነን ዝሰርሕ ዘሎ እስያስ ብቀደማት ንኢትዮጵያ ንኣዲስ ኣበባ ከይዱ ሓደ ኤርትራዊ ተሳኢሉ ንኤርትራ ዘመሓደርቲ ንኣብዪ ኣሕመድ ሓላፍነት ይበካ ዝኸብሎም ከሎ ዝሕፍር ነገር እዩ። ቅድሚ ሕጂ ንህዝቢ ኤርትራ ህዝቢ ኤርትራ ይጣፍዕሉ ንእስያስና ሓንቲ መዓልቲ ኣፍ ልቡ ሒዙ ፈተወካ ኢሉ ይፈልጥ ንህዝቢ ኤርትራ ነ ማለት ማለት ኢትዮጵያ ከይዱ ዝገብሮ ዝነበረ መስሓቅ ዝኾነ ኩሉ ሰብ ዝረኣየ እዩ። ሰላሳ ዓመት ዝተቃለሰ ህዝቢ ዝኽበሮ ዝጣፍዓሉ ኣፍ ልቡ ሒዙ ኣይላም ኢሉ ይፈልጥ። ሕጂ ሲ ቁሩብቲ ሰብ ኣነ ምልስ ኢሉ ካብ ስምዒት ወፂኡ ናበይ ንኸይድ ኣለና እንተበለ ዝሓሸ እዩ። ብቀደማይ እውን ከም ዝረኣኻዮ ምስ መስን ቃል ምት ጌርካ ነርካ ኣብ ተስዓን ሓዘን ዝገበሮ ኣኼባ ሓሳብ ሓደ መንግስቲ ምስ ኢትዮጵያ ንክንፈጥር ዝሓደ ክሕደት እዩ። ኣነ ብቀደማይ ፍራንክፎርት ተኸይዱ ነረ ምስ መስን ተራኺበ ነረ ብዛዕባኡ ንዓሊና ማለት እዩ። ሓቲ ሓበሻ ኣነ ካብቶም ዝፈልጡ ይኮንኩን ኣብቲ እዋን ይፈልጥኒ ነረ። ምክንያቱ ኣብ ፀቢቢ ተታሒዙ ነይሩ ዝሓር ምናልባት እንተተዓዊቱ ናባና ናብቶም ማእከላዊ ሽማግለ ናይ ግንባር ንክመፅእ ሓሲቡ ነይሩ። ግን ኣብ መጀመርትኡ ስለዘይተዓወተ ናባና ክበፅሕ ኣይከኣለን ከምቲ ሕጂ ምስ መስፉን ዝዓለልናያ ማለት እዩ። ስለዚ ኣነ ዝብል እዚ ሰላም ናይ ኤርትራ ኢሉ ሰብ ክሓስብ የብሉን። ስለዚ ኣብዚኣ ከቋርፀካ ምናልባት ካብኣ ክንብገስ ካብታ ናይ 91 ዝጠቐስካያ ምስ መስፍን ዝገለፀ ማለት እዩ። እጂ እውን እስያስ ከምኡ ዓይነት ጥሙሕ ኣለዎ ኢልካ ተኣምን ዶ? ኣብ ኢትዮጵያን ኤርትራን ሓደ ኮይነን ሓንቲ ሃገር ክኾና ዝብል ድሌት ኣቦቱ ኣሎ ኢልካ ተኣምን ዶ? ሕጂ ኣብዚ ሕጂ ዘለናይ እዋን እስያስ ሓደ ገበናቱ ዓብዩ ካልኣይ ዓቕሙ እናደኸመ ይኸዩ። ኣብዝ ሓለፈ እዋናት ፕረዚደንት ናይ ኢትዮጵያ ክኸውን ሰላሳ ዓመት ህዝቢ ኤርትራ ዝተቃለሶ ደቁ ዝተሰውእዎ ገዛውቲ ዝሓረረ ገለመለ ኣብ ዋጋ ዕዳጋ እትዩ ፕረዚደንት ናይ ውልቁ ረብሓ ሕሰቦኖ ፕረዚደንት ናይ እስያስ ናይ ኢትዮጵያ ንክኸውን መሪጡ ነይሩ። እቲ ኣይተዓወተን። ኣብዚ ሕጂ ዘለናይ እዋን ግን 80% ዓቕሙ ተወዲ እዩ እስያስ። እቲ ሕልሚ ሽዑ ዝነበረ ሕጂ ኣይክእሎም እዩ ዓቕሚ የለን። ግን እንታይ ተሪፉ ዘሎ ህዝቢ ኤርትራ ውዒሉ ሓጊሩ ኣይምሕረንን እዩ ዝብል እምነት ኣለዎ። ከምኡ ስለ ዝኾነ ታ ዓዲ ዝያዳ ኣዳኺምካ ብቐጥታ ኣካል ናይ ኢትዮጵያ ዘይኮነት ግን ከምዚ ልብናን፣ ሊባኖን፣ ሲርያ ብልዕሊ ሊባኖን ዝነበረ ዓይነት ኣለካ ብትእዛዝ ትኸይድ ንሽሙ ትልላውነት ሃልይዋ ከምኡ ዓይነት ኩነታት ንክፈጥር ክኸይድ እዩ። እዚ ከዓ ንምንታይ መስለካ ፕሮቴክሽን ናይ ነፍሱ ኣብዝ ሓለፈ እዋን ምስ ኩሉ ዓለም ተባይሱ ስለ ዝነበረ ቦታ ኣይነበሮም ከይዱ ዝነብረሉ። ሕጂ ግን ቦታ ዝነብረሉ እዩ ዝፈጥር ዘሎ ፕሮቴክሽን ንነፍሱ እዩ ዝገብሮ ዘሎ። እዚ ናይ ሕጂ ዝገብሮ ዘሎ ጥራሕ ዝበራ ንሕተላዒሉ ኣብ ዝኾነ ሃገር ከይዱ ንክነብር
እንበር ሕጂ ጎብለል ኮይኑ ከም ኣፍሪካ ከም ማሓደር ወላ ኢትዮጵያ ከም ማሓደር እቲ ግዜ ተለዋዊጡ ብጣዕሚ ተፀንቲቑ። ስለዚ ኣይከኣልን እዩ። በዚ ኣጋጣሚ እዚ ምን ክብለካ ዝዘሊ ኣነ እዚ መትሑ ዝበሎ ይፈልጦም እየ ነይረ ኢለካ። ግን ሓደ ፅንፅንታ ነይሩ ከም ትግራይ ትግርኛ ዝበሃል 2003 ንመጀመርታ ግዜ ከም ተቃዋሚ ኮይነ ኢትዮጵያ ዕድመ ትግርለ በዓል መስፍን ሚኒስተሮታ ጉዳያት እዋን ዝነበረ ኣዲስ ኣበባ ከይደ ብድሕሪኡ ፅባሕ ሕዝቢ ድማ ኣነን ስዩምን ከይድና ናብ ነፍሰር መለስ ተራኺብና ሓደ ክልተ ሰዓት ዝኸውን ተዛሪብና ማለት እዩ። ኣብቲ ዘረባቲ ነዊሕ እዩ ግን ኣሕፅር ኣቢዞ ክብለካ ዝደሊ ኣተ ርእቶ እንታይ ኢልን መለስ ዝምድና ናይ ኤረትራ ናይ ኢትዮጵያ ሲ ናይ ክልተ ሃገራት ዝምድና ኣይኮኑን ነይሩ ብናተ ርእቶ ከም ኣብቲ ስልጣን ዝነበርቱ ሰብ ዝግምቶ ዝምድና ኣብ መንጎ ቲፒኤልኤፍን ክሊክ ናይ እስያስን ምሽ ህዝባዊ ግንባር ከማ ከም ዝብል እምነት እዩ ዘለኒ። መን እስካዳኹም ትብል ኣነ ከምኡ ኢለዮ ንመለስ ማለት እዩ ንመለስ። ካልአይቲ ነጥቢ ከዓ ኢለዮ እቲ ካይዳ ዝነበረ ናይ እስያስ ኢለዮ እስያስ ካብቲ ዝረኣ ናይ እዋነ ካብቲ እዋንቲ ንሓደ ክፋል ናይቲ ሕብረተሰብ ናይ ምድኻም ፖሊሲ ነይርዎ። እቲ ኣስላማይ ዝበሃል ክፋል ናይቲ ሕብረተሰብ ንምድኻሙ ርኡይ ዝኾነ ፖሊሲ ነይርዎ ይገብሮ ከዓ ነይሩ ይትግብሮ ነይሩ ዝገዛርሱ 95 150 ሰብ ኩሎም ኣስላም ኣብ ማእሰርቲ ምውሳስ ብሕጊ ዘይብሉ ብገለ ዘይብሉ መጥፋእ ንገዛእሱ ቴሮር እዩ ነይሩ። ከም ዝፈርሕ ምግባር እሞ ርእሱ ከምዘይልዕል ምግባር እዩ ነይሩ ታሽሙ ሕጂ ሲ እዚ ኩነታት ነይሩ። ስለዚ ሲ ንስኹም ከመይ ኹም ትርእዎ እስያስ ግን ናቱ ናኩም ዝምድና ምስኡ ንከምዚ ጥቀመሉ ነይሩ ኣብ ኤርትራ ንስኹም ከከመይ ትርእዎ ኢለ ንመለስ ሓትዮ ምናልባት መለስ የለን ግን ስዩም ነይሩ ካብቶም ብህወት ዘሎ ማለት እዩ እዚ ክብል ከለኹ ዝነበረ ምሳና ማለት እዩ 2003 መለስ ኦፍኮርስ ነዊሕ እቲ ዘረባ ግን እንታይ ዝኒ ኢዘኒ ንሕና ንህዝቢ ኤረትራ ንሕግዝ ኣለና ዝብል ግምት እዩ ነይሩና። ዋላ ብዙሕ ነገራት ጌጋታት ንርኢ ነርና ግን እዚ ንህዝቢ ኤረትራ ዝክሕስ ካብ ኮነሲ ዓይንና ንዓምት ንብል ነርና ኢና ይዝኒ። ግን ምሳሓት ሰማዕ እቲ ነገር ካብ ስምዒት ካብ ኤረትራ ከም ህዝቢ መጠን ዘለና ድንጋፅ ዝተለዓለ ስለ ዝኾነ እምበር ብዙሕ ነገራት ሕጋዊ መልክዕ ይሕዝ ከምዘይነበረ እውን ይርዳእኒ ኢሉ ካልአይቲ ነጥቢ እንታይ ኢሉኒ ንታሪክ ትብለካ ኢሉኒ ሓደ እዋን ስየ ብርሃ ሕጂ ኣይድግፎ ኣነን ስየ ብርሃን ሕጂ ተፈላለና ከም ዘለና ትፈልጥ ካ ኢሉኒ። ግን ንታሪክ ንሱ ሓደ እዋን ነቶም ብሶትኩም እንታይ ኢልዎም ንስኹም በዚ ተሓሳስባ እዚ ሓደ ህዝቢ ክትሓንፁ ኣይኮንኩምን ኢሉስ ብሓንሳእ ዝነበርናሉ እዋን ተቃውሞ ናቱ ኣስሚዕዎም ስየብርሃ ኢሉ ኣብዚ ርእሲ ወሲኹ ዝበለኒ እንታይ እዩ እዚ ናይ ትግራይ ትግርኛ ዝበሃል ነይሩ ኣነ መፂኦም ይዛረቡኒ ነይሮም ሓደ ሰብ ክጠቕሰልካ ኢሉኒ ናይ ህዝቢ ክፍሉ ናይ ህዝቢ ክፍሉ መፂኡ ይዛረበኒ ነይሩ ብዛዕባ ትግራይ ትግርኛ መዓስ እዩ ይዛረቦ ነይሩ ዘይቅድሚ ትባዕሲ ድሕሪ ናፅነት ማለት እዩ መፂኡ ዛረበኒ ነይሩ። ሕጂ ኣነ ንሕና ኣብ ከምኡ ክንኣቱ ድሌት ኣይነበረናን ይዝኒ ምሰብ ዝሓለዩ ግን ናይ ዝክፍሉ ይብለኒ ስምዓኒ እስያስ ከንታይ ርእቶ ብዛዕባ እዚ ምስ በልክዎ ጥራሕ ንስኻ ሓራይ በለና እምበር ናይ እስያስ ወላ ሓንቲ ፀገም የለን ይብኒ እዚ መለስ ዝበለኒ እዩ። ስለዚ ካብዚ እንታይ ትግምት ማለት እዩ ናይ እስያስ መልእኽቲ ድ ነይሩ እቲ ናይ ዝጊ ክፍሉ ዝብሎ ዝነበረ ወይስ በዓል ናይ ዚ በዓሎም ዝብሎ ከምዚ ዓይነት ኣርእስቲ ምስ ሓደ ፕራይም ሚኒስተር ናይ ኢትዮጵያ ክትዛረብ ብዘይ ማንደት ኣይከኣልን እዩ። ናይ ዚ ከዓ እቲ ዝቀረባ ሰብ ናይ እስያስ ነይሩ። ስለዚ ሲ ንዕኡ ከይተወከሰ ምስ መለስ ከምዚ ዓይነት ኣርእስቲ ብናይ ሓላፍነት ክዛርብ ሕጂ መለስ ከማን ብጎርሒ እዩ ማለት እዩ እንታይ እስያስ እንታይ ርእቱኡ ምስ በሎ ናይ እስያስ ወላ ሓንቲ ፀገም የለን ጥራሕ ንስኻ ሓራ ይበለና ኢሉኒ ኢሉ መለስ ንዓ ዛርብኒ ማለት እዩ ስ እውን ኣሎ ክትሓቶ ትኽእል ኢኻ ብሂወቱ ዘሎ ሰብ እዩ እንታይ ገምጋም ካብ መብዚ ካብኡ ሕጂ እዚ እንታይ እዩ እስያስ እዛ ኤረትራ ትበሃል ክንየ ኤረትራ ኣይክዩ ነይሩ ካብ መጀመርታ ትሒዙ
ስለዚህ አብዚያ ከንፈላለን ኤርትራን ኢትዮጵያ እንዲው በሐንሳብ ዘሐስብ ነው ወይስ ትግራይ ትግሪኝ ዘሐስብ ነው ረው ካፕቲ ማለት ካፕቲ ዘዋለል ካዩ ካብ መለስ ዘበለካ ይሁን ካፕቲ ስራት እዝብትራ አለም ምናልባት ከመጥ ነው ወላ ትግራይ ትግሪኝ ካፊ ሞር ሃይሊ ደሊካ እንደገና ንታ ኢትዮጵያ መቆጣሩን ከሆነ ስለዚህ ሲታ ኤርትራት ባህል ሀደ ጊዜ ሲ ቢ علال علال ولا تسب الرعاية كوينيرو هذا كذي شيء هذا خارزهم بطاطنا تقادلتي شمو كتواصل يدلن يمكن سونا يدلن خون كابتهم عاديهم بجوك زي في اللوت وتقادلتي تاب ميدان كل نفحي انتا يلو ايا يلو انسخاص اذا ارساس ይሳት ካዘላት መስለን ሐምዛ መንከሽከሽ ይሉ ሐምዛ መንከሽከሽ እ ናይቡ ከማን ይሳት ካለፈ ካፍልካ ማዕዘይተ ማሐደር ያን አናግ ደፈዝ ናይሉ ጆግሪ እቺዚ ይራዩ ንሪዩ ማለት እቲ ትሰብ ሲያሲ ናብይ ጎስ ይከም ዘዛ ግን ኤርትራ ኢዝ ሐስብ ነሩ ዝቃልሲ ናይ ህዝብ ኤርትራ ብዙሕ ግምት ዝሃቦ ከምዚ ኮነ ብዙ ኢኻተራ ዘ ግን ኣብዚ ካሕተካ ማለት ብዙሓት ይኹም ነርኩም ብፍላይ ኣብቲ ጥቁኡ ዝነበሩ ሰባሲ ነዚታት ኣተሓሳስባ ከም ዝነበሩ ስክግምቱ ኣይከኣሉን እንዲኦም ማለትሲ ኮንፍሮንት ክግበር ዘይተኸኣለሉ መንገዲ ስንምንታይ እዩ ዝኩሉ ህዝቢ እንዳጠፍአኒ ኤርትራ እንዳበለ እዩ ዝመውቱ ነይሩ ዋላቶም መራሕትኡ ዝነበሩ እውን ኤርትራ ኢሎም እዮም ከምዚ ዓይነት ግን ሕጂ በጭቕ በጭቕ ተብልዎ ዘለኹም ዝተፈላለዩ ወገናት ማለት እዩ ኣብቲ እዋን እቲስ ከምዚ ዓይነት ኣተሓሳስባ ከም ዝነበሩ ክትፈልጦ ቀሊል ኮይኑ ይስማዓኒ ማለት እዩ ንምንታይ እዩ ክስታይ ዘይተገብረ ማለት ቻለንጅ ዘይተገብረ ክሳብ ኣብዚ ደረጃ ዝበፅሕ ንታይ መስለካ ሓካ ሓደ ንሽተይ ዓዝዩ ስላት ተመክሮ እውን ዘይብሉ ዓዝዩ ሳሳይ ከዓ ቅርፂ ዘይሓዘ ሃገር እዩ ቅርፂ ዘይብሉ ማለት ማሕበራት ይብሉ ፓርታት ይብሉ ሓደ ሕብረተሰብ ኮ ውሕስነቱ ሓደ ኮንስቲቱሽን ምሳሎ ኣብ ኤረትራ ሕጂ ኮ ብዛዕባ ልኡላውነት ልኡላውነት ኮ ፓርላማ እዩ ልኡላውነት ናይ ሃገር ኮንስቲቱሽን እዚኦም የለውን ኣብ ኤረትራ መንግስቲ ኣብ ትሕቲ እዞም ልኡላውነት እዚኣቶም ዝኸይድን ዝመፅእን ሕጂ ንሕና ተመክሮና ዕድልና እዩ ሓፂር እዩ ተመክሮና ኣብዚ ሓፂር ድማ ከም ኩሉ ሳሳይ ዓለም ሓደ እቲ ቃልሲ እውን ናቱ ኢምፓክት ኣለዎ ትገድሊ ሒዝና ዝመፀና ትገድሊ ሓደ ሃብ ናቱ ካሉታዊ እንታይ መስለካ ተኣዚዝካ ምካል እዚ በዓሉ ከም ካልቸር ሓደ ሕማቅ እንታ ሽሞ ኣብነት ክግለፅካል ካልኣይ ተቀዳዲሙ እቲ መራሒ ሰራዊትን ፀጥታን ኣብ ኢዱ ንድሕሪ ሒዙ ኣር ህዝቢ ዝበሃል የለና ከም ሳብታይ ዓለም ብህዝቢ ትቃልሲ ነገር የለን ምክንያቱ እቲ ህዝቢ ኣይተፋሽሚ ይኮነን ማለት ፓርታት የለዋን ማሕበራት የለዋን ናይ ሲቪክ ማሕበራት የለዋን ገለ የለን ትካላት የለን ስለዚ እዚኦም እዮም ኩሉ ግዜ ኢንተረስት ስለ ዘለዎም ዝቃለሱ እዚ ዘይብሉ ሕብረተሰብ ግን በቃ ሓደ ሰብ እዩ ዝጓስ እዮም ስለዚ እዚ ሓደ ካብ ሽግርና እዩ ተመክሮ የለን ትንውሓት የለን ትገድሊ ውን ካብኡ ዝወረትና ነገራት እውን ኣለካ ተማእዚዝካ መቃል ስለዚ እዚኦም ኩሎም ተደማሚሮም ናትና ኩነታት ከም ዝኸውን ዝኽኣሉና እዮም ክብል ክእል እምበር ዝስምዖ ወይ ዝረኣዮ ኣነ ኣብነት ክብለካ 91 ንገለ ህፆት ሕጂን ዘለዎ ይብለካ እስያስ ምናልባትና ካብ ነዊሕ ግዜ ዝነበረኒ ኣብ ልዕሊኡ ክኸውን ይኽእል እስያት ናይዚ ሕጂ ኣቲና ዘለና መድረክ መራሒ ኣይኮነን ናይ ቅድሚ ሕጂ መሪሕና ኣህሎ መሳለን ኣብ ርእስና ኮፍ ንብሎ ናይዚ ሕጂ ኣቲና ዘለና መድረክ መራሒ ግን ኣይኮነን ዝብል ርእቶ ነይሩ ምስ ገለ ሰባት ተዛረብ ክሉ ኣርእስቲ እውን ኣብቲ እዋን እቲ ይብለካ ስለዚ ኣይርኡ ነይሮም ሰባት ክንብላይ ንኽእልና ግን ሓይሊ ነበረን ተመክሮ ድሩቲ ነይሩ እቲ ህዝቢ ንቕሓት የብሉን መቃወሚ ዝኾኑ ሓይልታት ኣይነበሩን ኣምባሳደር ዓብደላ ኣድም ዘዕላላይ ውዳእኒ ግን ናይ መወዳእታ ምናልባት እንታይ ዝረኣየካ ሕጂ ምዚ ካብዚ ዘለናይ ኩነታት ተበጊስካ ድሕሪ 2-3 ዓመት ዋላ ኣብዝቀረባ እዋን እውን
ኣብ ኤርትራ ይኹን ናብ ኢትዮጵያ ብሓፈሻ ኣብቲ ቀርኒ ኣፍሪቃ ዝምዕብል ዘሎ ኩነታት ኣብ ግምት እቲኻ እንታይ መጻኢ እዩ ዘሎ ነቲ ህዝቢ ኣብ ኤርትራ ዘሎ ብፍላይ ኮምፕሊኬትድ እዩ ሓደ እዚ ሕጂ ኤርትራን ኣብ መንጎ ኢትዮጵያን ተፈጥረ ዘሎ ክንሪኦ ከለና ኮ ኩሉ ግዜ ኤርትራን ኢትዮጵያን ና ስለንዛረብ እዩ እምበር ናይ ደይኒ ይኮነን ኣምስቲ ጂኦፖለቲክስ ተኣሳሰረ እዩ ኣብቲ ኤርያ ዘሎ ሓጎስጎስ ናይ ጂኦፖለቲክስ ማለት በቲ ኢማሬት በቲ ግብፂ በቲ ስዑድያ ብሓዲ ሸነኽ በትካ ቱርኪ ኢራን በትካሊ ሸነኽ እዚ ብሪጅናል ደረጃ ክትመፅእ ከለካ ማለት እዩ ኢንተርናሽናል ድማ ናይ ቻይናን ናይ ኣሜሪካን መዓት ውድድር ኣሎ ብኣፍሪካ ስለዚ እዚኦም ወይ ንዓብዪ ፅልዋ ኣለዎም ዋላ እዚ ሕጂ ንሪኦ ዘለና ኣብኡሲ ኢድ ዘለዎም እዮም ወይ ኣብ ምስርሑ ዓብዪ ተራ ዝተፃወቱ እዮም እስያት ባዕሉ ብልድ ኢሉ ክሰርሖ ይኮ እስያት ሕጂ ከዳም ከዳም እዩ ከምቲ ቀደም ከዳም ኢሉ ዝሎም ነበረ ከዳማ እዩ ኣነ ወላ ሓንቲ መዓልቲ መሓመድ ብን ዛይድ ናይ ኢምሬት ኣስመራ መፅሪ እየ ይፈልጥን ዋላ ናይ ስዑድያ ዋላ ናይ ግብፂ ይሰድሉ ነፋሪት የምፅዎ መምርሒ ህቦ የተይድ ይምለስ ንፅባሒቱ ድሕሪ ፅባሒት ዳሕሰሙ ይሰድሉ ነፋሪት ይመፅእ ይኸይ ሕዚ እሱ ይኸዳሚ ማለት እዩ ኢትዮጵያ ግን ዓባ እያ ኣብቲ ጂኦፖለቲክ ሮል ዘለዋ እያ ስለዚ ስለዝኾነት ድማ ይበፅሕዋ ማለት እዩ ይበፅሕዋ ምክንያቱ ብሚዛን ናይታ ሃገር ኤርትራ ግን ሚዛን ይብ ኤርትራ ጅቡቲ ሶማል እዚኦም ዓብዪ ተራ ዘለዎም ኣይኮኑ ስራሕ ዝተባሃልዎ ክገብሩ እዩ ዘለዎም እዚ ድማ እስያት ክሳብ ንረብሑ ዝሕሉ ክሳብ ዝኮነ ምስናቱ ኩነታት ድሕሪ ዝኸይድ ኮይኑ ከዓ ትግብሮ ከምቲ ሕጂ ትግብሮ ዘሎ መዋፅኢ ገብሮ ካብቲ ብዓድሃሉ ኮፍ ኢልዎ ዝነበረ ሕጂ ኣትሊስት መሳፍሒ ረኺቡ ማለት እዩ ስልጣኬር መፅ ተሓደ መፅ ተሓደ መፅ ስለዚ እቲ ጉዳይ ናይ ኤርትራን ኢትዮጵያን በይኑ ዝረአ ይኮነን በቲ ኤርያ ክትሪኦም ከለካ ናይ የመን ዘለዉ ጋር ንኣንስ ናብ ሕማ ገፁ ይኸይድ ከም ዘሎ እየ ዝግምት እቲ ኢትዮጵያዊን ኣብ ቀራና እዩ ዘሎ ናይ ብሓቂ ኢትዮጵያ ክፈጥር ክፈጥርን ብድሕሪ ሕጂ ንሪኦ እዩ ምክንያቱ ኣዝዩ ኣብቲ ቤዝ ዝኾነ ሃገር ስለዝኾነ ድርጭታት ኩሉ ግዜ ኤትኒክ እዩ ስለዚ ንሪኦ ዘለና ውን ሕጂት እዚ እቲ ኣብ ኢትዮጵያ መፅ ዘሎ ሓይሊ ክወፆ ድዩ ኣይክወፆን እዩ ንሕና ንምነ ክወፆ ግን እዚ ባዕሉ ሓደ ሰካፊ ዝኾነ ኩነታት እዩ ሱዳን ባዕሉ ኣብ ሕማቅ ኩነታት ዘሎ ብኩሉ መዳያቱ ስለዚ እቲ ኩነታት ኣብቲ ዞባ ኣዝዩ ኮምፕሊኬትድ እዩ ክበሃል ዝከኣል ኣይደኖ ናበይ ገፁ ካብ ዝኸይድ ክንፈልጥ ኣይንኽእልን ምክንያቱ ኩሉ ግዜ ረብሓታት ናይቶም ፕሌየርስ ቶም ዓበይቲ ፕሌየርስ እዩ ዝውስኖ እምበር ከም በዓል ኤርትራን ሶማልን ጅቡትን ኩሉ ግዜ ተግበርቲ ጥራሕ እዮም እምበር ተራ ዘለዎም ኣይኮኑን ስለዚ ኣይደኖ ሓደ ካብዚ ክንሪኦ ዘለና እንታይ እዩ ግን ንሕማቶም ኤርትራውያን ንበሃል ወይቶም ተቃወምቲ ንበሃል ብዙሕ ክቕይር ኣለዎ ኣብናትና ተሓሳስባ ኣብናትና ምክንያቱ እታ ሃገር እውን ድሕሪ ዝኩሉ ቃልስስ ኣብ ስጋኣት ገፃ እናኸደት እያ ከምዚ ንሪኦ ዘለና እሞ ነዚ ኣብ ግምታእቲና ሓድሽ ተሓሳስባ ሓድሽ ኣካይዳ ክንፈጥር ኩነታት የገደድና እዩ ሕራይ ሞ ኣምባሳደር ዓብደላ ኣደም ሰፊሕ ትንታነ ብዛዕባ ዝምዕብል ዘሎ ኩነታት ካብ ድሕረ ባይትኡ ተበጊስካ ክትበና ስለ ዝፈትካ የመስግነካ ኣብ ቀፃሊ ብካልእ ትሕዝቶ ይራኽበና ይቀኒለ ኣብ ነለ ይበየኒ